ሰላም ናይ ጀኒት ቤተሰብ ከመይ ኣለኹም? ድሓን ዶ? ኣነ ድሓኒ እግዚአብሔር ይመስገን። እምበኣርከ ስለማዓንቲ ብሓንቲ ቪድዮ መፂአኩም ኣለኹ። ንሳ ከዓ ከምቲ ኣብ ርእሲ ዝረኣኽምዋ ክብደት ንምውሳኽ ዝጠቕመና ነገር እየ ሒዘ መፅእ ዘለኹ። ንሱ ከዓ እንታይ እዩ? እዚ ትሪእዎ ዘለኹም እዚ 2 ማንካ ዝኸውን ሹርባ እዩ። ሹርባ ማለት ዘነዕራብ ንሹርባ ዝጥቀማሉ ፎታ ኣድሓር መጨረሻ ክገድፈልክኒ። እዚ ከዓ ጠስሚ እዩ። ዘይት ፎቶ ጠስሚ ከዓ ዙብዳ ክትጥቀማ ትኽእላ ኢኹን። ክልቲኡ ዘይት ፎቶ ከዓ ያው ጥርሑ ይከኣል እዩ። እዚ ትሪእዎ ዘለኹን ኣብ ብርጭቆ ዘሎ ድማ ፀባ እዩ። እምበኣር ከስ እዚ ከመይ ጌርና ክንሰርሖ ከም ዘለና ካርአክን እየ ዘናሓተይ ካብ ሎማዓንቲ ቅጥነት ቻው ክትብል ኣለክን። እምበኣር ከስ ክብራት ኣሕዋተይ ሕዚ ናብ ኣሰራርሓ ክንኸይድ ኢና። ብደንብ ካብ መጀመርያ እስካብ መጨረሻ ንርኣያ። ይኸው እዚ ኣሕዋተይ እቲ ፀባይ ናውዓኽዎ እዩ። ዓሪ ውዒ ክሳብ ዝብለለ ሕጂ እቲ ፀባ ጥዑ ገይሩ ምስ ወዓየለይ ከምዚኣ ገይረ ሹርባ የእትየላ። ሹርባና ኣብዚኣ በፂሓላ ክብራት ኣሕዋተይ ንእሽተን ሕፍስ ክሳብ ዝብል ኢና ነብስሎ። ያው ን4-5 ደቂቓ ይኣኽሎ 4 ደቂቓ እንተ ኣብሲልናዮ ማለት እዩ። ቀላል እያ ርአያ ምንም ትኸብድ ኣይብላን። ብቻ ግን ነብስኻ ምክንኻን ኣድላይ እዩ። ኣይተቕጠና ድንቡሽ ብሸላ ብፍላይ ንሕና ኣብ ስዕዲ ዘለና ንግሆ ተስኢና ቁርሲ ካብ ምቑራስ ናብ ስራሕ ኢና ንኣትሞ። ብዝተኸኣለክን ንግሆ ብድልድልክን ቁርስኽን ቁርስ ማይ ክንሰቲ ኣቢልክን ናብ ስራሕ እንተተኣተዋ ይብልከም ኣነ ንሱ እዩ ዝሃስየና ምስ ናይ ዝዓዲ ስራሕ ከቢድ ምዃኑ ንግሆ ተሲኽን ቁርስኽን ቁርስ ኣቢላ ይብለክን ሓፍትኽን። እዚኣ ከዓ ጠስሚ ዝተኸለሰ ጠስሚ ማለት እዩ። ጠስሚ ዘይትፈትዋ እኳ ትህሉ ኣይኹን፣ ግን ዙብዳ ዘንዕራብ ዝጥቀምኦ ዘላ ዙብዳ ክትጥቀማ ትኽእላ ኢኹን። ወይ ከዓ ጥርሑ ቆንጆ እዩ፣ ጥዑም እዩ። ይኸው ኣሕዋተይ መጨረሻ እዚኣ ትመስል። ክትፈትዋ ከዓ ተስፋ ይገብር። ብጣዕሚ እያ ቆንጆ ዝሮ ሞክርኣ ብጣዕሚ ቆንጆ እዩ። ዳሕራይ ከዓ ቀሊል እዩ ኣሰራርሕኡ ምንም ዝኸብድ እንትን ስለ ዘይብሉ ኣብ 4 ደቂቓ ውሽጢ እያ ትበፅሕ። ስለዚ ተጠቐማላ ክቡራት ኣሕዋተይ። ካብ ሎማዓንቲ ቅጥነት የለን በቃ ብቻ ብተኸታታሊ ተመግባ ይኹን። ንግሆ ቁርሲ ክትበልዑ ከዓ ይምረፅ ማለት እዩ። ጥራሕ ድኽን ቁርሲ ተበላዕኽና እውን ቆንጆ እያ እና ፈቲኽና ክትኮና ናይ ሎማዓንቲ ስራሐይ ተስፋ ገብር። ድሓር ከዓ ጋሻይ ከምታ ትሪኣ ነባራታት ዓኒ ላይክ ሳብስክራይብ ግበሩለይ። እምበኣር ከስ ኣሕዋተይ ኣብ ቀፃሊ ክስካብ ብካልእ ስራሕ ንራኸብ። ሰላም ቅነ ድሓን ቀኒ።